ንሶኒ 14 ሚያዝያ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ብቐዳምነት ኣርእስተ ዜና። ኣምባሳደር ፍስሃጽዮን ጴጥሮስ ምስ ሰበ ስልጣን ሽወደን ርክባት ኣካይዱ። መጥቃዕቲ ሩስያ ንመሻርኽቲ ዩክሬንን ኣሜሪካን ኣቖጢዑ። ንትራምፕ ንምቕንጻል ክብል ኣቐዲሙ ንወለዱ ከም ዝቐተለ ተገሊጹ። ቱርክን እስራኤልን ብጉዳይ ሶርያ ይዘራረባ። ዝኸበርኩም ተኸታተልቲ፣ እዝን ካልእን ሒዘልኩም መፂአ ኣለኹ። ክሳብ መወዳእታ ምሳይ ክትጸንሑ እንዳሓተትኩ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ስድራና ንኽትኮኑ ብኽብሪ ይዕድመኩም። ኣምባሳደር ፍስሃጽዮን ጴጥሮስ ምስ ሰበ ስልጣን ሽወደን ርክባት ኣካይዱ። ኣምባሳደር ኤርትራ ኣብ ሪፖብሊክ ጣልያ ተንቀሳቓሲ ኣምባሳደር ንንግስነት ሽወደን ኣቶ ፍስሃጽዮን ጴጥሮስ ምስ ዝተፈላለዩ ሰበ ስልጣን ሽወደን ርክባት ኣካይዱ። ኣምባሳደር ፍስሃጽዮን ካብ 3 ክሳብ 10 ሚያዝያ ኣብ ስቶክሆልም ምስ ሚኒስተር ጉዳያት ወጻኢ ማርያ ማልወር፣ ዋና ዳይሬክተር ኣህጉራዊ ጉዳያት ሚካኤል ሊንዲቫልን ከምኡውን ሓላፊት ክፍሊ ስደተኛታት ሶፊያ ኦስትማርክ ኣብ ዝገበሮ ርክባት ኣብ ክልተኣዊ ዝምድናን ሓበራዊ ኣገዳስነት ኣብ ዘለዎም ዞባውን ኣህጉራውን ጉዳያት ዘትዮም። እዚ ከምዚ ኢሉ እንከሎ፣ ኣምባሳደር ፍስሃጽዮን ጴጥሮስ ንሓለፍቲ ኤርትራውያን ውዳበታት ኣብ ሃገራት ስካንዲኔቭያ ብዛዕባ ህሉው ዘቤታዊ ዞባውን ኣህጉራውን ምዕባለታት ጽልውኡን ኣመልኪቱ ሰፊሕ ሴሚናር ከም ዘካየደ ካብቲ ቦታ ዝበጽሐ ሓበሬታ የረድእ። መጥቃዕቲ ሩስያ ንመሻርኽቲ ዩክሬንን ኣሜሪካን የቖጥዕ። ሩስያ ኣብ ልዕሊ ሱሚ ዝተባህለት ከተማ ዩክሬን ብዘካየደቶ መጥቃዕቲ ሚሳኤል ክልተ ህጻናት ዝርከብዎም 34 ሰባት ክቕተሉ እንከለዉ፣ ካልኦት 117 ድማ ቆሲሎም። ምዕራባውያን ሃገራት ነቲ መጥቃዕቲ ብትሪ ኮኒነንኦ ይርከባ። ኣብ ማእከል ከተማ ዝዓረፈ ክልተ ባሊስቲክ ሚሳይላት ትማሊ ሰንበት ንግሆ ኣብ ጥቓ ዩኒቨርሲቲን ቤት ጽሕፈትን ኮንግረስን ተፈንጂሮም ሬሳታት ኣብ ጎደናታት ፋሕ ኢሎም እዮም ተራእዮም። ፕሬዚደንት ኣሜሪካ ዶናልድ ትራምፕ ነቲ መጥቃዕቲ ዘስካሕክሕ ክብል ክገልጾ እንከሎ፣ ቻንስለር ጀርመን ፍሪድሪክ መርዝ ድማ ሩስያ ገበን ኲናት ፈጺማ ክብል ከሲሱ። ብዛዕባ እቲ መጥቃዕቲ ካብ ሩስያ ዝተዋህበ ወግዓዊ መግለጺ እኳ እንተዘየለ፣ ዶብ ሰጊሮም ዝርከቡ ሓይልታት ንዓብዪ መጥቃዕቲ የዳልዉ ከም ዘለዉ ይንገር። እዚ መጥቃዕቲ ዝፍጸም ዘሎ፣ እታ ዝሓየለት ወታደራዊ መሓዛ ዩክሬን ዝኾነት ኣሜሪካ ኣብ ትሕቲ ምምሕዳር ትራምፕ ብዝገበረቶ ዘተ፣ እቲ ኲናት ኣብ ራብዓይ ዓመቱ ንኸብቅዕ ኣብ እትሰርሓሉ ዘላ እዋን እዩ። ትራምፕ ብዛዕባ እቲ መጥቃዕቲ ምስ ተሓተተ፣ ነቲ ኣዝዩ ዘስካሕክሕ ዝበሎ መጥቃዕቲ ተጋግዮም ከም ዝኾኑ ከም ዝተነገሮ ካብ ምግላጽ ሓሊፉ ካልእ ዝርዝር ሓበሬታ ኣይገለጸን። ፍሉይ ልኡኽ ትራምፕ ኣብ ዩክሬን ጡረተኛ ሌተናንት ጀነራል ኪት ኬሎግ እቲ መጥቃዕቲ ቀይሕ መስመር ጭውነት ከም ዝሰገረ ኣቐዲሙ ገሊጹ ነይሩ። መራሒ ዩክሬን ቮላዲሚር ዜሌንስኪ ትራምፕ ናብ ዩክሬን ብምኻድ ወራር ሩስያ ዘውረዶ ዕንወት ባዕሉ ክርኢ ተማሕጺኑ ኣሎ። ቅድሚ እቲ ኣብ ልዕሊ ሱሚ ዝተፈጸመ መጥቃዕቲ ዝተቐድሐ ምስ ሲቢኤስ ንሓደ ሰዓት ዝተገብረ ቃለ መሕትት እዩ ከምኡ ኢሉ። ኣብ ዝመጽእ ወርሒ ሓድሽ ቻንስለር ጀርመን ንክኸውን ትጽቢት ዝግበረሉ መርዝ ንህዝባዊ ፈነወ ጀርመን ኤኣርዲ ኣብ ዝሃቦ ሓበሬታ፣ እቲ ኣብ ልዕሊ ሱሚ ዝተፈጸመ መጥቃዕቲ ከቢድ ገበን ኲናት ክብል ኣዊጁ ኣሎ። ናይ ክሕደት ተግባር እዩ ተፈጺሙ፣ ከምኡውን ከቢድ ገበን ኲናት እዩ፣ ኮነ ኢልካን ብዕላማን ዝተፈጸመ እዩ ይብል እቲ ዓቃባዊ ፖለቲከኛ። ፕሬዚደንት ፈረንሳ ኢማኑኤል ማክሮን ብወገኑ፣ ሩስያ ንህይወት ደቂ ሰብ፣ ዓለማዊ ሕግን ዲፕሎማስያዊ ጻዕርታት ፕሬዚደንት ትራምፕን ብግልጺ ሸለል ኢላ ክብል ከሲሱ። እታ ሃገሩ ዘይተሓለለ ጻዕሪ ከም እትገብር ዘላ ዝገለጸ መራሒ ሩስያ፣ መጥቃዕቲ ደው ከተብል ሓያል ስጉምትታት የድሊ ክብል እውን ተሓንዩ ኣሎ። ነቲ መጥቃዕቲ ኣረሜናዊ ክትብል ዝኾነነት ፕሬዚደንት ኮሚሽን ኤውሮጳ ኡርሱላ ፎን ደር ላየን፣ ሩስያ ካብ ቀደማ ወራሪት እያ፣ ኣብዚ ግዜ እዚ እውን ከምኡ እያ ዘላ፣ እዚ ድማ ብግልጺ ዓለማዊ ሕጊ ዝጠሓስ እዩ ክትብል ገሊጻ። ንትራምፕ ንምቕንጻል ክብል ኣቐዲሙ ወለዱ ከም ዝቐተለ ተገሊጹ። ካብ ኣሜሪካ ዊስኮንሲን ዝኾነ ተምሃራይ ካልኣይ ደረጃ ከም ኣካል ናይቲ ንፕሬዚደንት ዶናልድ ትራምፕ ንምቕታል ዝተወጠነ ዝዓበየ ውዲት ንወለዱ ከም ዝቐተለ ኤፍቢኣይ ኣፍሊጡ። ወዲ 17 ዓመት ኒኪታ ካሰፕ ብ28 ለካቲት 2025 ኣብ ገዝኦም ሞይቶም ንዝተረኸቡ ጓል 35 ዓመት ኣዲኡ ታቲያና ካሳፕ ከምኡውን ንወዲ 51 ዓመት ሰብኣይ ኣዲኡ ዶናልድ ማየር ብምቕታል እዩ ተኸሲሱ። ኣብ ቴሌፎን እቲ ጥርጡር ምስ ጉጅለ ኒዮናዚ ዝተኣሳሰር ንኣዶልፍ ሂትለር ዝንእድ መልእኽቲ ዝሓዘ ጽሑፍ ከም ዝተረኸበ ይግለጽ። መርመርቲ እቲ ተኸሳሲ ንትራምፕ ንምቕታል ዝሓንጸጾ መደብ ከም ኣካል ናይቲ ንመንግስቲ ንምውዳቕ ዝዓለመ ሰፊሕ ውጥን ብዝርዝር ዝገለጸሉ ጸረ ሴማውያን ጽሑፋት እውን ከም ዝረኸቡ ሰነድ ቤት ፍርዲ ይሕብር። እቲ ጥርጡር ብቐዳማይ ደረጃ ኮነ ኢልካ ዝተፈጸመ ቅትለትን ካልኦት ሸውዓተ ገበናትን ተኸሲሱ ኣሎ። እዚ ድማ ሬሳ ምሕባእን ስርቂ መንነትን ዘጠቓልልን እዩ። ኣስክሬን ወለዱ ክረክብ ዝኸኣለ ከኣ እቲ መንእሰይ ንክልተ ሰሙን ናብ ቤት ትምህርቲ ብዘይምኻዱ ሰበ ስልጣን እቲ ከባቢ ናብ ገዝኦም ኣብ ዝኸድሉ እዋን እዩ። ሚስተር ማየር ኣብ ርእሱ ብዝተተኮሱ ጥይት ክሞት እንከሎ፣ ሚስ ካሳፕ ድማ ኣብ 11 ለካቲት ወይ ኣብ ከባቢኡ ብብዝሒ ጥይት ተወቒዓ ከም ዝሞተት ገበናዊ ክስሳት የመልክት። ሬሶም ኣብ ዝተረኸበሉ መዓልቲ እቲ ተኸሳሲ መንእሰይ እውን ናይ ሚኒስተር ማየር መንኪና እናተዛወረ እንከሎ ብፖሊስ ግዝኣት ካንሳስ ከም ዝተትሓዘ መርመርቲ ገሊጾም። ኣብታ መንኪና ሽጉጥ ስድሩ፣ ኣርባዕተ ናይቶም መጻምድቲ ክሬዲት ካርድ፣ ብዙሕ ክቡር መጋየጺታት፣ 14,000 ዶላር ጥረ ገንዘብን ከም ዝተረኸበ ኣብ ክስታቱ ተጠቒሱ ኣሎ። መርመርቲ ኣብ ዝረኸብዎ ጽሑፋት እቲ ጥርጡር እምነታት ልዕልና ጸዓዱ ከም ዝስጉም ዘመልክቱ፣ ከምኡውን ፖለቲካዊ ሰውራ ንምጅማር ትራምፕ ንክቕተል ዝጽውዑ መልእኽታት ተረኺቦም ተባሂሉ። እቲ ኣብ ልዕሊ ወለዱ ፈጺሞ ዝተባህለ ድርብ ቅትለት ከኣ ውጥናቱ ንምፍጻም ዘድሊ ፋይናንሳዊ ዓቕምን ሙሉእ ናጽነትን ንምርካብ ብዝብል ከም ዝመስል መርመርቲ ይገልጹ። ሰነዳት ቤት ፍርዲ ከም ዝሕብሮ፣ እቲ ጥርጡር ምስ ኣብ ሩስያ ዝርከቡ ሰባት ብዛዕባ ወለዱ ንምቕታል ዝሓንጸጾ መደባት ይዘራረብ ነይሩ። እቲ መንእሰይ ኣብ መጥቃዕቲ ንዝጥቀመሎም ሰብ ኣልቦ ነፈርትን ነትወርክትን ክፍሊት ከም ዝፈጸመን ድሕሪ ተግባራቱ ከኣ ናብ ዩክሬን ክሃድም መደብ ከም ዝነበሮ ሰብ መዚ ሓቢሮም። መርመርቲ ብዛዕባ እቲ ንፕሬዝደንት ናይ ምቕታል ንመንግስቲ ኣሜሪካ ምውዳቕን ዝሓንጸጾ መደብ ምስ ካልኦት ኣካላት ይራኸብ ነይሩ ክብሉ ኣፍሊጦም ኣለዉ። እቲ ጥርጡር ብ9 ሚያዝያ መባእታዊ መስርሕ ቤት ፍርዲ ነይርዎ እዩ። ነቲ ዝቐረበሉ ክስታት ግን ጥርዓን ኣየእተወን። ቀጻሊ ኣብ ግንቦት 7 ኣብ ቤት ፍርዲ ክቐርብ ምዃኑን ኣብኡ ድማ ኣብ ልዕሊኡ ዝቐረበ ክስታት ብወግዒ ከም ዝወሃቦን ቤት ፍርዲ ሓቢሩ ኣሎ። ቱርክን እስራኤልን ብጉዳይ ሶርያ ይዘራረባ። ሰበ ስልጣን ቱርክን እስራኤልን ኣብታ ሰራዊት ክልቴን ሃገራት ዝንቀሳቐሱላ ሶርያ ዝፍጠር ዘሎ ወጥሪ ንምቅላል ዝዓለመ ዝርርብ ከም ዝጀመሩ ሰበ ስልጣን ናይተን ሃገራት ገሊጾም። እስራኤል ፕሬዝደንት ባሻር ኣልኣሳድ ካብ ስልጣን ካብ ዝእለ ንደሓር ኣብ ሶርያ ልዕሊ 100 ግዜ ደብዳብ ነፈርቲ ክተካየድ እንከላ፣ ብዝሒ ዘለዎም ወታደራታ እውን ናብታ ሃገር ከም ዘዋፈረት ይፍለጥ። ቱርክ ከኣ ቀንዲ ደጋፊት ግዝያዊ መንግስቲ ሶርያ ኮይና፣ ኣንጻር ዕጡቓት ዳዕሽ ዝካየድ ስርሒታት ንምዕዋት ሓገዛ ከተበርክት ምጽንሓ ይግለጽ። ቤት ጽሕፈት ቀዳማይ ሚኒስተር እስራኤል ቤንያሚን ኔታንያሁ ዝሓለፈ ሓሙስ ኣብ ዘውጽኦ መግለጺ፣ ክልቲኤን ሃገራት ዞባዊ ምርግጋእ ንምውሓስ ዘተ ክቕጽላ ከም ዝተሰማምዓ ሓቢሩ ነይሩ። እቲ ክልተኣዊ ዝርርብ ክልቲኤን ሃገራት ኣብ ሶርያ ዘለወን ተወዳዳሪ ረብሓታትን እናዓበየ ኣብ ዝኸደሉ ዘሎ እዋን እዩ ክካየድ ዘሎ። እቲ ዝሓለፈ ረቡዕ ኣብ ኣዘርባጃን ዝጀመረ ዝርርብ ኣብቲ ዞባ ብዝካየድ ወታደራዊ ስርሒታት ክመጽእ ዝኽእል ጎንጺ ይኹን ዘይምርድዳእ ንምክልኻል ዝዓለመ ምዃኑ ተንተንቲ ፖለቲካ የመልክቱ። እስራኤል ኣብ ልዕሊ ወሽመጥ ቃዛ ብእተካየዶ ዘላ መጥቃዕቲ ኣብ መንጎኣን ቱርክን ዝጸንሐ ርክብ እናላሕለሐ ምምጽኡ ይግለጽ። ፕሬዚደንት ቱርክ ረሲፕ ጠይብ ኤርዶጋን ነቲ ህይወት ልዕሊ 50,000 ፍልስጤማውያን ዝለከመ ደማዊ ኲናት እስራኤል ቃዛ ብተደጋጋሚ ክነቕፎን ክኹንኖን ምጽንሑ ዝዝከር እዩ። ዝኸበርኩም ተኸታተልቲ፣ ንሎሚ ዝበልናዮ መሰናዶ ናብዚ ወዲና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነና።